ስቕ ክብል ኣይተኻእለን። ብመጠን ተዛረቦም ከኣ ይፈርሑ። ሽዑ ዳዊት ከኣ ኢልካ፣ ዳዊት ኣቦኡ እንታይ ገይርዎ? ኪድ ናብ ኣሕዋትካስ ደሃዮም እንታይ ግበር ኢልዎ? ፍለጥ ኢልዎ። እሰይ ኖርማል ንኣሕዋቱ ደሃይ ፍለጥ ክብሎ ኢሉ ሰዲድዎ ኾን። ግን ሃንደበት ዝበሃል የለን። ጓልያድ ከኣ እንታይ ይብለና? ኣብ 23 ከም ቀደሙ፣ ከም ቀደሙስ እንታይ ክገብር መጺኡ? ክፍክረሎም መጺኡ። ሽዑ መን ሰሚዕዎ? ዳዊት። ዳዊት መግቢ ከብጽሕ ዝመጸ መስል ይኸውን። እግዚኣብሔር ግን በቃ እቲ ንጎልያድ ደው ዘብሎ ዳዊት እዩ። ኩሉ ህዝቢ እስራኤል ህዝቢ ኣምላኽ እዩ። ግን እንታይ ገበረን? ሓንቲ ክገብር ኣይከኣለን። ጎልያድ ከኣ ይወራረደሎም፣ ውጹ ውጹ ብሎም። ከም ልማዱ ዳዊት ከኣ፣ እሱ ከም ልማዱ ምስ መጸ፣ ዳዊት እንታይ ክገብሮ ከሎ ንሪኦ? ይሰምዖ። ምስ ሰምዖ እንታይ? ክልተ ነገር እዩ ተዛሪቡ። እዚ ዘይግዙር ፍልስጤማዊ ኢልዎ። መጀመርታ እንታይ ገይርዎ? መንነቱ ገይርዎ። እንታይ ይብሎም ኣብቲ ካልእ ንሰራዊት እግዚኣብሔር፣ ንሰራዊት እዚ ህያው እግዚኣብሔር ከኣ የባጭው። ክልተ መንነት እዩ ተዛሪቡ። ሰራዊት ናይ መን ምዃኑ? ናይ እግዚኣብሔር ምዃኑ። እሱ ኸ ዘይግዙር። መጀመርያ ሰይጣን መንነትካ ተዘይፈለጥካ ሽዑ እዩ ዝሃርመካ። እቲኦም ጎልያድ እንታይ እዮም ዝፈልጥዎ? ብስጋ እዮም ዝፈልጥዎ። ከምቲ ቁመቱ ከምቲ ዝረኣናዮ። ግን መን እዩ ዘለዎ ይፈልጡን እዮም። ዳዊት ግን እንታይ ዝብል? ዘይግዙር ኢልዎ። ሰይጣን እንታይ ወላ ናህና ባና ዘሎ እንታይ እዩ? ኣጽዋሩ ገፊፉ ኢልዎ እዩ መጽሓፍ ቅዱስ። እንታይ ገይርዎ? ብግልጺ ኣስተሓፊርዎ። ካብኡ እዩ ዝጅምር። ንሕና ምስ ጸላኢና ስታንድ ክንገብር ኮና ምስ ሽግርና ኩሉ ብርክ ዘበለ ኸ እንታይ ክገብር እዩ? ክንብርከኽ ኢልና ካብዚ እዩ ዝጅምር ውግእ። እዚ ስጋብ ዘይፈለጥካ ግን ኩላ ግዜ ትፈርሕ፣ ትሕባእ፣ ትሽበር። ፍልጠት ማዕረ ክንደይ ከም ዝጠቅም። ልክዕ ዳዊት ምስ መጸ፣ በቃ ምስ ሰምዐ ክነድድ ከሎ ንሪኦ ውሽጡ። መን እዚ ኣብ ሰራዊት እዚ ህያው እግዚኣብሔር ይብል? ዘይግዙር ፍልስጤማዊ። ክልተ መንነት እዩ ተዛሪቡ። ልክዕ ናይ መንነት ፕሮብሌም እንተለና ኩላ ግዜ ኣብ ባርነት ኢና ንነብር። እዚ ኩሉ ናይ ኩሉ ክርስትያን ሒዙና ዘሎ ኸ እዚ እዩ ማለት እዩ። መን ኢኻ እስኻ? ከመይ ዝኾንካ ፍጥረት ኢኻ? ንሕና እኮ ኣይኮናን። ናይ መን ዲና ተመሊእና ዘለና? ንሕና እኮ እቲ ካብቲ ናይ ትንሳኤን ሙታትን መንፈስ እኮ እዩ ዘለና። ዳግም ዝተወለድና እኮ ኢና። ዝኾነ እኮ ኣየጽልለናን እዩ። ዝኾነ እኮ ኣይኮነን ኣብ ቅድሜና ስታንድ ዝገብር። ንየሱስ ኢሎሞ ይፈልጥዎ ይንቅጥቀጡ እዮም እኮ ኣጋንንቲ። እዚ እኮ ኢና ንሕና ተመሊእና ዘለና። እዞም ህዝቢ እስራኤል ግን እንታይ ይገብሩን እዮም? ኣይፈልጡን እዮም። መን እዩ ምስኦም ወፂኡ ዘሎ? ምስ መን እዮም ዝዋግኡ? ኣይፈልን እዩ። ዳዊት ግን እንታይ ገይሩ? ልክዕ ምስ መጸ መንነት እዩ ነጊሩ። ልክዕ ንኹሉ ነገር ኣብ ቅድሜና ደው ዝብል እንታይ ኢኻ ትገብር? መጀመርያ መንነቱ ኢኻ ትነግሮ። መን እዩ እዚ ኢልዎ ንፍልስጤማዊ። ሓንቲ እዚኣ መንነትካ ምፍላጥ ቀዳማይ ኣብ ክርስትና እንታይ ዘለና? መንነትና ኢና። መንነቱ ዘይፈልጥ ክርስትያን ክንደይ ዓመት ገይሩ ቤት እግዚኣብሔር ምንም ጥቕሚ የብሉን ማለት እዩ። ፍልጠት እንታይ ይገብር እዩ ብሩኻት? የናግፍ እዩ። ካህን ስለምንታይ ዘይኮንና ኣብ ሆሴዕ ይብለና? ፍልጠት ስለ ዘይብልና። እቲ ንኣምላኹ ዝፈልጥ ህዝቢ ይብለና፣ ክብርትዕን ክገብርን። ዋይ ዘይምፍላጥ እዩ እቲ ፕሮብሌም ኮይኑ ዘሎ። ሓደ ናይ ኣምላኽ ሰብ ከኣ እንታይ ይብል? ናይ ክርስትያን ጸላኢ ድንቁርና እዩ ዝብል። ኣነ ብጣዕሚ እየ ምስዚ ሓሳብ እንታይ ዝገብር ዝሰማማዕ ማለት እዩ። ምኽንያቱ ከምቲ እግዚኣብሔር ዝበለካ ንነገራት ኣይትርእዮን ኢኻ፣ ንርእስኻ ኣይትርእዮን ኢኻ፣ ንእግዚኣብሔር ኣይትፈልጦን ኢኻ፣ ንሰይጣን እውን ኣይትፈልጦን ኢኻ። ሽዑ ኩላ ግዜ ኣብ ባርነቱ። ንሱ ኸኣ ቀዳማይ ዊፔን ናቱ፣ ኣጽዋር ናቱ ፍርሒ እዩ። ፍርሒ እዩ። ፍርሒ ምስ ዘርኣልካ ሰላምካ ይዝረግ፣ ተስፋኻ፣ ኤቭሪ ነገርካ ካብኡ ሓንቲ ክትገብር ኣይትኽእልን ኢኻ። መጽሓፍ ቅዱስ ግን መንፈስ ትብዓት ከም ዘለና እዩ ዝነግረና። ቀዳማይ ግን እንታይ ይገብረካ? ብፍርሒ ይሃርመካ እሞ እንታይ ትገብር? ኣይትንቀሳቐስን ኢኻ። ጴጥሮስ እንታይ ክገብር ከሎ ንሪኦ? መጀመርታ ክኸይድ ከሎ ንሪኦ፣ ምሽ በቲ ማይ ነቲ ማይ ምስ ረኣየ እንታይ ይገብር ከሎ? ፈሪሑ። ሽዑ እንታይ ድሕሪ ፍርሒ ክጥሕል ይደልዩ። ፍርሒ እያ ትመጽእ። ኩሉ ግዜ ኣብ ህይወትና ሳምቲንግ እንተሎ ፍርሒ እንተመጺኡ ንዑ ዝኾን ፍልጠት ኣይረኸብናን። ኩሉ ግዜ ብፍርሒ ምስ ዘለና ኸዓ ናቱ ሪዛልት ኸዓ መወዳእታ ኣብ ባርነት ኣብ ምርኮ። ዘዝመጸ ኸዓ እንታይ ይገብረልካ? የጉባዕባዓልካ ከምዚ ናይ ጎልያድ። ኣብ ህይወትና ጎልያድ ኮይኑና ዘሎ ጎልያድ ዓቢ ስለ ዝኾነ ገለ ኣይኮነን። እቲ መን ምሳና ከም ዘሎ ንሕና ከመይ ህዝቢ ኢና ኣይንፈልጥን ኢና። ሎሚ መንነቱ ዝፈልጥ ክርስትያን ኣብ ባርነት ኣይነብርን እዩ። ወይ ኣነ ነይረ ተይለኻ ባይብልካ ገንጽል እያ በቃ ዘኦንሊ ስማት የለን ክስታይ ፍታሕ ማለት እዩ። ሓንቲ እዚኣ ፍልጠትካ ምፍላጥ ማለት እዩ። ሰከንድ ኸዓ ኣብ ክስታይ ክንርኢና ኣብ 29፣ ኣብ 29 ክንርኢ ኮልና ኤላብ ማለት እዩ። ኤላብ ከዓ እቲ ዓቢ ሓዉ ድማ ምስቶም ሰባት እንታይ ክገብር ከሎ፣ ዳዊት ምስቶም ሰባት ክዛረብ ከሎ መጺኡ ክቋየቆ ከሎ ንሪኦ። ምክንያቱ ነተን ቁሩባት ይብሎም፣ ነተን ውሑዳት ኣባጊዕ ኣቦኻ ኢልዎ። ንሱ እንታይ ዝፈልጦ? ኣብ መንጎኦም ሸሞንተ ተኮይኑ ንሱ ዓቢ፣ ኤልያብ ዓቢ። ዳዊት ንእሽተይ እዩ፣ ሸውዓተ ድዮም? ሸውዓተ ኣለዉ። ሽዱሽተ ድዮም? ሽዱሽተ ኣለዉ ማለት እዩ። ዕድሚኦም ከዓ ክንድኡ more than 10 years እንታይ ኣለዎ ማለት እዩ? ፍልልይ ኣለዎ። ንእሽተይ ምዃኑ፣ ቆልዓ ምዃኑ፣ ኣቦኡ እውን ረሲዕዎ እዩ። ቅድም ከዓ ሳሙኤል ክመጽእ ከሎ ንዳ እሰይ ክቕባእ እንታይ ገይርዎ እዩ? ረሲዕዎ እዩ። ማዕረ ክንድዝስ እንታይ ነይሩ ማለት እዩ? ንእሽተይ ዋጋ ኣይነበሮን። እሱ ግን ኣብ በረኻ እንታይ ይገብር ነይሩ ማለት እዩ? ይላመድ ነይሩ። ምስ እግዚኣብሔር ይፋለጥ ነይሩ። ኪድ ውግእ ክትርኢ ኢኻ ደሊኻ ኢልዎ። እሱ ግን እንታይ ይብል ደስ ይብለካ? ብትሕትና ገይሩ እዩ ክዛረቦ ከሎ ንሪኦ። እንታይ ዶ ገይረ፣ እንታይ ዶ ተዛሪበ ይብሎሞ። ዳዊት ድማ ኣብ 29 ማለት እዩ። ዳዊት ድማ እሞ ሕጂ ኸ እንታይ ገይረ እየ? ቃል ዶ ኣይኮንኩን ንሱ እዩ ኢሉ። ንጎልያድ ብኽሳይ ክዛረቡ ከሎ ንሪኦ ማለት እዩ። ብጭካነ ምሽ? ኣብ ሓዊ በፂሑ ግን እንታይ ክገብር ከሎ? ብትሕትና። ኩሉ ግዜ ክርስትና ብትሕትና እዩ ዝጅምር። ኣብ ዝኾነ እሱ መወዳእታ ንጎልያድ ክገብረሉ ይመጽእ ምሽ? ኩሎም እሶም ዘይገበሩሉ፣ እስኻ እኮ ንጎልያድ ከም ዘይገበርካሉ ይበሎ። ክርስትና ብትሕትና እዩ ዝጅምር ብሩኻት። ብዘይገድስ ብስጋ ኣሕዋትካ፣ መንፈሳዊ ኣቦታትካ፣ ዓበይቲ ገለን ብዝኾነ እንታይ ኢኻ ክትገብር? ትሕት ምስ በልካ ኢኻ። ምክንያቱ የሱስ እዚ ኸ እንታይ ንሪኦ? ኣብ የሱስ ኣምላኽነቱ ከም ምንዛዕ ከይረኣየ ነቦ ከኽብር መጺኡ ምሽ? መንፈስ ቅዱስ ከ ስጋብ ሕጅስ ካብ ርእሱስ እንታይ ይገብርኒ? ሓንቲ ይገብርን እዩ። ኩሉ ግዜ ክርስትና እዚኦም ተኾይኖም ሞዴልና ብትሕትና ብምግዝዛእ እዩ ዝጅምር። ጸጋ ወፂኡ ማለት ትሕትና መፂኡ ማለት እዩ። ተዘይኮነ ግን መዓስ ትዕቢት እንታይ ትገብር እያ ማለት እዩ? ተውድቕ እያ። ንሱ እንታይ ኢልዎ? ንጎልያድ ንኤልያብ ኣፍ ንኣፉ ኣይመለሰሉን። ምሽ ተናዲዱ ኣብ ሓሪቑሎ ምሽ ኣብ ናይ ጎልያድ ኣብ ኤልያብ ሓዊ ግን ኣይተና። ምኽንያቱ እንታይ ዶ ተዛሪበ እየ? እሱ ብንዕቀት ይርእይዎ። ምኽንያቱ ከምታ ንሱ ዝፈልጦ ብንእሽቱ። ክርስትና ብምንታይ? ካልኣይ ከዓ ክርስትና ብትሕትና እዩ ዝጅምር። ትሕት ምስ በልካ እግዚኣብሔር ብግዜኡ እንታይ ዝገብረካ? ሓፍ ዘውፅኣካ። ትሕት እንተዘይብልካ ወይ ከዓ ጸጋ ወፂኡ ወይ መንፈሳዊ ህይወቱ ከም ዝተረዲኑ ወይ ከዓ ኣብ ከምዚ ደረጃ በፂሑ ዋላ ብስጋ ኣሕዋትካ ገለ ምሻሉ ኣብ ገለ ደረጃ ስለ ዝበፅሓኩ ኢልካ እንታይ ትገብር እኒኻ? ሓፍ ኣይትብልን ኢኻ፣ ትሕት ኢኻ ትብል። የሱስ እታ ጽዋዕ እንዳኸበደቶ ኮላ እንታይ ይገብር ነይሩ? በቃ ተኣዚዙ። በር ንዑ እንታይ ትገብሮ ነይራ? እታ ጽዋዕ ትመሮ ነይራ እያ። እንዳመረረካ ትሕት እንዳበልካ ኢኻ ትገዘማ። ክትግዛእ ክትጅምር ከለኻ ኣብቲ ቃልካ ጸጋ ኣሎ ብሩኻት። ትሕት ንኸተብል ጥራሕ ናታ ፍልጠት እንታይ ግበር? ርኸብ። ካልኣይቲ መንነቱ ርኢና ምሽ? መንነት እንታይ ገይሩ? ካልኣይ ከዓ ትሕት። ስለዚ እግዚኣብሔር እዝታትን ገለን እንዳረኣየ ናይ ዳዊት ንኹሎም ነገስታት እንታይ ዝገብሮም? ብናይ ዳዊት መለክዒ እንዳመዘኖም ዝኸይድ። ምክንያቱ ንኣምላኹ ፈልጥ እዩ፣ ትሕት ይፈልጥ እዩ። ዋላ ካልእ እንተሪእና ዳሕሪ ኣብ ስልጣን ምስ መጽኻሲ ዋላ እንዳሃደመ ንሳኦልሲ ሓንቲ ክገብሮ ይንርኢና። ከምኡ እዩ በቃ። እግዚኣብሔር ንዕኦ፣ እግዚኣብሔር ዲ ከምዚ ገይሩ ንዓና ይምልከት እዩ። ንዓና ግቡእና ትሕት ምባል እዩ። ብትሕትና እዩ ዝጅምር ክርስትና። ኣብ 32 ከ እንታይ ይብሎም? ዳዊት ከኣ ንሳኦል ብዛዕባ እዝስ ልቢ ሓደ ሰብ እኳ ኣይሸበር፣ ንጊላኻ ከይዱ ምስ እዚ ፍልስጤማዊ እዚ ክዋጋእ እዩ በሎ። ልብኹም ኣይሸበር ይብለና መጽሓፍ ቅዱስ። ብኣይ ከኣ እንታይ ግበሩ? እመኑ። ልብኹም ኣይሸበር፣ ብኣይ ከኣ እመኑ። ኩላ ግዜ ልብኻ ዘሸብሮ እንታይ ኣሎ? ንኣምላኽ ዘይምእማን እዩ። ምእማን ከኣ ካብ ምንታይ ዝመጽእ መሲልኩም? ካብ ቃል ኣምላኽ እዩ ዝመጽእ። ውግእና ዋላ ክጅመር ከሎ እንታይ እዩ ዝብል መጽሓፍ ቅዱስ? በቲ ዘፍቅረናስ ካብ ኩሉ እንታይ ኢና? ሰዓርቲ ኢና ይብለና። ፍልጠት እንዳሃለወ ክኸይድ ከሎ እንዳኣመንካ ኢኻ ትኸይድ። እንዳኣመንካ ክትከይድ ከለኻ ከዓ ምሽባር ካባኻ ይርሕቕ። ድሕሪ ሕጂ በቃ ከምዚ ተኸላኸልቲ ክርስትያን ወይ ምስ ተሃረምና ደው ንብል ኣይኮናን። ኣቐዲምና ኢና እንታይ ንገብር? ብፍልጠት ጌርና ነጥቅዕ ማለት እዩ። ምኽንያቱስ ዋልታ እምነት ይከላኸለልካ እዩ ምሽ? ሴፍ ቃል ኣምላኽ ግን እንታይ እዩ ዝገብር? ምዝዝ ኣቢልካ ሎሚ ክስታይ ምግባር እዩ ማለት እዩ። ምቑራጽ እዩ ማለት እዩ። ቃል ኢኻ ተውፅኣሉ ነቲ ነገር። ኣይትሸበር። እንታይ ስለ ዝኾንካ? ንኣምላኽ ከኣመን። እንዳራእና ክንከይድና። መንነት ርኢና ኣለና፣ ትሕት ምባል ርኢና ኣለና። ዘይምሽባርካ፣ ምሽባር እንተለካ እምነት ዝበሃል ስለ ዘየለ ማለት እዩ። ምሽ ንእግዚኣብሔር ትኣምኖ እንተኾንካ እንታይ ትገብርን ኢኻ? ኣይትሽበርን ኢኻ። ሳውል ድማ ንዳዊት፣ "ንስኻ ቆልዓ ኢኻ፣ ንሱ ግን ካብ ንእስነቱ ጀሚሩ ተዋጋኢ ሰብኣይ እዩ እሞ፣ ምስ እዚ ፍልስጤማዊ እዚ ክትዋጋእ ክትከይድ ኣይትኽእልን ኢኻ" በሎ። ኣቐዲሙ ነጊርዎም እኳ እዩ። ምሽ? ልዕል ዝበለ ሓሳብ ነይሩ ሳውል ብዛዕባ ጎልያድ ጥራሕ ዝፈልጥ፣ ማግኒፋይ ዝገብር ንጎልያድ ማለት እዩ። ምሽ ነጊርዎ? ርኹስ ኢሉ ኣቐዲሙ ምሽ ነዛ ዘይተገዘረ ፍልስጤማዊ እኮ ኢሉ ነጊርዎ እዩ። ግን እንታይ ገበረ? ልዕል ዝበለ ሓሳብ ኣሎ ብዛዕባ ጎልያድ። ምኽንያቱ ተኸፍኽ 40 መዓልቲ እቲ ቅድሚኦም እንዳኾነ ኢማጂን ገይሮም ስኢሎም ኣቐሚጦም ኣሎ ብኣእምሮ። ኢማጂኔሽን ብጣዕሚ እዩ ከቢድ። ሙቪ ገለ ክንርኢ ከለና ዋላስ ሰሪሖም ስለ ዘምፁልና እታ ሙቪ ቀልጢፉ እዩ ዝርዳና ምሽ? ብምስማዕ ተኾይና ግን ነቶም ኣክተራት ባዕልና ኢና ንስእሎም። ሓይልኻ ብጣዕሚ እዩ ዘለዎ። ሕጂ ኢማጂን ማለት እዩ። ስጋብ ሕጂ ሒዝናዮ ጸኒሕና፣ እንዳፈራርሓና እንድዩ፣ እንዳሃደምና፣ ጥሒለ ዶ ኣይርድኣካን ድዩ ኣይብልን ዶ ኢልናዮ ንኸውን ኢና ንእግዚኣብሔር። ሎሚ ግን እንታይ እዩ? ጎልያድ መወዳእታ ክግበረሉ እዩ። ኣብ ቅድሜኻ ዝጓዝም ነገር ሎሚ እንታይ ክኸውን እዩ? ክትውድኦ ኢኻ። ነናትካ ኢኻ ክትብል። ጎልያድካ ስለ ዘሎ ነናትካ ኢኻ ስታይ ትገብር ማለት እዩ። ምክንያቱስ ብሓባር የለን። ጎልያድ ስለ ዘሎ እዩ ናይ ሓባር እምበር ኣብ ነናትካ፣ ምክንያቱ ናይ ገለ ሰብ ናይ ገለ፣ ናይ ገለ፣ ናይ ገለ ነናትካ እዩ ምሽ? ከከም ክስታይካ ምግባር ማለት እዩ። ኩለ ግዜ ኣነ ዋላ ሓደ ሓደ ግዜ ይርኢ ማግኒፋይ ገለ ንገብሮ ኢና ንሰይጣን። ዋ፣ ሰይጣን ከምዚ እንዲዩ፣ ብዙሕ ዓመታት እንዲ ሒዝዋ እሞ ተሓዛኸ ተቓሊዑ ዶ ኣይኮነ? ምሽ ተገፊፉ ይብለና መጽሓፍ ቅዱስ። ንክንደይ ዓመታት እንዲ ሒዝዋ፣ ሽዑ ምስ ከምዚ እንዲ ገይሩ። ዋ፣ ኣነ ዕብየት ሰይጣን ክዛረብ ኣይደሊን እየ። በቃ እቲ ላስት ሰይጣን እዩ ምሽ? ድግምቲ ድዩ እንታይ ኣሎ መርገም ሳምቲንግ ኩሉ ሎ ምሽ ልዕሊ ሰይጣን እንታይ ይገብርን እዩ? ኣይበጽሕን እዩ። ኩሎም ከ እንታይ ገይሮም? ተገፊፎም እዮም። ገርመኩም ካን የሱስ ብምምጽኡ ሲ እስራኤል እኮ ህዝቢ እግዚኣብሔር እዩ። ግን እንታይ ይገብሩ ነይሮም? ይሃድሙን ይሽበሩን ነይሮም፣ ይፈርሑ ኸዓ ነይሮም። እውይ መጺኡ፣ መጺኡ፣ መጺኡ ኢሎም እዮም እንታይ ዝገብሩ ነይሮም? በቃ ሓደ ካብኦም ሲ ክስታይ ክገብር ኣይከኣለን፣ ክጸንዕ ኣይከኣለን። እዚ ኸዓ ንእግዚኣብሔር ዘይምፍላጥ፣ ንጎልያድ እንታይ ምግባር እዩ? ምዕባይ እዩ። 34 ክንርኢ ኢና። ሽዑ እንታይ ይብሎ ማለት እዩ? ኣብቲ 32 ክንሪኦ ከለና፣ "ንስኻ ንእሽተይ ኢኻ" ምስ በሎ፣ ፕሩፍ የምጻሉ ኣሎ፣ ኤቪደንስ የምጻሉ ኣሎ። እንታይ ይገብር ነበረ? ኣበይ ብኸመይ ከም ዝመጸ። ዳዊት ከኣ ንሳኦል፣ "ጊላኻ ኣባጊዕ ኣቦኡ ይጓሲ ነበረ። ኣንበሳ ወይ ድቢ ካብቲ ጓሳ ሓንቲ በጊዕ ምስ ወሰደ ድማ፣ ኣነ ደድሕሪኡ ወጺኤ እቐትሎ፣ ካብ ኣፉ እውን የግድፎ ነበርኩ። ምስ ተንስኣኒ ኸኣ ብጭሕሙ ሒዘ ወቒዐ እቐትሎ ነበርኩ።" ጊላኻ ነንበሳን ድብን ቀቲሉ እዩ። እዚ ዘይግዙር ፍልስጤማዊ እዚ ኸኣ ንሰራዊት እቲ ህያው ኣምላኽ ጸሪፉ እዩ እሞ ሓደ ካብኣቶም ክኸውን ኢልዎ። በቃ እንታይ ኢልና ቦልድነስ ገይሩ ይዛረቦ። እንታይ፣ ጊላኻሲ፣ ምክንያቱስ ኣየዕለሉን እኮ፣ ዋላ እቶም ኣሕዋቱ ኣይፈልጡን እዮም፣ ኣየዕልሎምን እዩ ነይሩ ማለት እዩ። ሎሚ ኣንበሳ ከምዚ ገይሩ ወሲዱለይ በጊዐይ፣ ከምዚ ገይረ መሊሰ ኢሉስ ነጊርዎም ድዩ ዋላ ገለስ ኣይርዳእናን እዩ። እሱ ግን እንታይ ገብር፣ ፕሩፍ የምጻሎም ነይሩ። ከምኡ ኢልዎም እንተዝኾኑ ወይ ከዓ ነጊርዎም ኣሚኖሞ እንተዝኾኑ ቁሩብ ምተረድኦም ነይሩ ኣምዳሰይ። እሱ ግን ወላ ሓደ ሽዑ ምጽኡ ድቢ ይብሎ፣ ላስታ ዓቢ ማለት እዩ። ኣንበሳ ኸ ናይ ኩሉ እንስሳታት እዩ። ንዚኦም ክልቲኦም ንበጊዐይ ክወስዱለይ ከለዉ እንታይ ይገብሮም? ይምንጥሎም። ካብኡ ኸዓ ብጭሕሞም ከዓ እንታይ ይገብር? የብሎም ኢሉ እንታይ ይገብሮ ኣሎ? ፕሩፍ። እዚ ኸዓ ነዚ ህያው ሰራዊት ህያው ኣምላኽ ጸሪፉ እዩ። ሓደ ካብኦም እንታይ ክኾን እዩ? ክኸውን እዩ። ናይ እምነት ሰብ ከምዚ እዩ ዝዛረብ። ኣቐዲሙ እንታይ ዝገብር? መወዳእታ። ምኽንያቱ ብድል እዩ ዝጅምር። ውግእና ኩላ ግዜ ብዓወት እዩ ዝጅምር። ምን በቲ ዘፍቅረና ሲ ኩላ ግዜ እንታይ ኢና ንሕና? ሰዓርቲ ኢና። ካብኡ እዩ ዝጅምር። ምኽንያቱ እሱ ስዒሩ እዩ። ዝተሰዓረ ሰራዊት ይሂቡና። ብናህና ሕምቀት ወይ ብናህና ድኻምነት ዳይ እምበር ጸላኢና ስዑር እዩ። ኣብ ትሕቲ እግርና እንታይ ገይሩ እዩ? ተረጊጹ ይብለና መጽሓፍ ቅዱስ። ውደቕ ኢልና ኣይነውድቕ ኢና፣ ወዲቑ እዩ ጸላኢ። ቦቱ ጥራሕ ካብ ታሕቲ፣ ኣብ ታሕቲ እዩ ዘሎ። ንዑ ኸዓ ትህቦ በቃ፣ እቲ ዝግብኦ ፈውሲ ትህቦ ማለት እዩ። ድሕሪ ሕጂ በቃ እዚ ፍልጠት ዝበሃል ነገር ብጣዕሚ ክስታይ ክንገብሮ ኣለና፣ ክንፈልጦ ኣለና። ሓደ ካብኣቶም እንታይ ክኸውን እዩ? ክኸውን ኢልዎ። በቃ ከምቶም ድብን ኣንበሳን ኢልዎ። እዚ ኸዓ ከምኡ እንታይ ስለ ዝኾነ ኣብ ልዕሊ ሰራዊት ህያው ኣምላኽ እንታይ ገይሩ እዩ? ኣጎዓቢዑ ተዛሪቡ ኢሉ በቃ ፍርዱስ ኣብኡ ከሎ እንታይ ገይርዎ? ሂብዎ ማለት እዩ። ሽዑ እንታይ ይብሎ? ኣብ 35 ኣነ ደድሕሪ፣ ኖ። ኣብ 38፣ ኣብ 37 ዳዊት ድማ ነቲ ካብ ኢድ ኣንበሳን ካብ ኢድ ድብን ዘድሓነኒ እግዚኣብሔር ንሱ ካብ ኢድ እዚ ፍልስጤማዊ እዚ ከድሕነኒ እዩ በለ። ሳኦል ከኣ ንዳዊት ኪድ እግዚኣብሔር ምሳኻ ይኹን ኢልዎ። በቃ ሕጂ ካልኣይ ግዜ ምስ ተዛረቦ እንታይ ኢልዎ? በቃ ኣነ ክገድፎ ኣለኒ ጥራሕ ኢሉ እንታይ ገይሩ? ገዲፎ። እዚ ኸኣ ላስት ዊክ ክንመሃሮ ከለና፣ ነቢ ምስግና ምስ ሓለነት ኢልዋ ምሽ ንኣ ምንታይ ገይራታ ኖርት? ምኽራ ምስ ቆረጸት ገዲፋታ። ምስኣ ክትከይድ ምሽ ተመለሲ፣ ተመለሲ፣ ከም ኦርጳ ኩኒ ትብላ ነይራ። ምስ ኣበየታ እንታይ ገይራታ? ትገድፋ። ኩላ ግዜ ናይ እምነት ሰብ ምዃኑ ትፈልጦ ስጋ መወዳእታ እዩ ደው ዝብል ብትብዓት። ብዙሕ ፕሩፍ መስ ኣምጻኸሉ፣ ብዙሕ ኤግዛምፕላት መስ ኣምጻኸሉ እንታይ ይገብርን እዩ? ንድሕሪት ኣይምለስን እዩ። እዚ ኸኣ ኣብ ሩት ርኢናዮ ዝሓለፈ። ዋላ ንሕና ንኸይድ፣ ንኸይድ፣ ንኸይድ ምሽ ኣብ ገለ ነገር ደው ተይልና በቃ ስጋ ኣባይ ኢና ንፈልጥ። ኣብቲ ምጽልማት ምብራህ ከም ዘሎ ኣይንፈልጥ ኢና። እታ ናይ በዓል ጴጥሮስ፣ ናይ ሃዋርያ ጳውሎስ መርከብ ክትስበር ኮላ እንታይ ኢልዋ? በቃ ትስበር እያ እኮ ዘላ። ምድሓን ግን በቃ ከምቲ ዝበለኒ ኢልዎ። በቃ ኣምላኹ ከመይ ምዃኑ ይፈልጦ እዩ፣ ከምቲ ዝበሎ። ተሰይሩ እኮ እዩ መርከብ ክኣቱ እኮ። ምድሓን እንታይ ገብሮ? ብውሕድ ይኹን ብቁሩብ ብኩሉ ነገር ምድሓን እንታይ ገብሮ? ይከኣሎ እዩ። በቃ ንእግዚኣብሔር ኣይሰኣኖን እዩ። በይና ኣይንፈልጥ ኢና። ምክንያቱ እሱ ኤልሻዳይ እዩ። ከመይ ኢሉ ይገብሮ ኣይንፈልጥ ኢና። ምክንያቱ ንሕና ብማይንድና በቃ ክንፈልጦን ክንበጽሖን ንኽእል ጥራሕ ኢና ንፈልጥ። ዋላ ቅድሜና እውን ዝፈለጥዎ ንሕና ዘይንፈልጦ ኣለና። እሱ ግን ኣይብጻሕን እዩ። እንታይ ኢልዎ? ብማያት መገዲ ኣለዎ። ብኩሉ መገዲ ኣለዎ። ብእንታይ ትሓልፍ ኣይትፈልጥን ኢኻ፣ ንሱ ግን ከም ቃሉ እዩ። ንቃሉ ኸዓ ሓለፋ ስሙ እንታይ ገብሮ እዩ? ይተጋሃሉ እዩ፣ ተወዲኣ። በቃ ቃል፣ በቃ ሓዝ። እዚ ቃል እዚ ሲ ናይ ብሓቂ ቃል እዩ። በቃ ሽዑ ሳኦል እዚ ምስ ረኣየ እንታይ ኢልዎ? ሓዲግዎ ኢሉና። ምሕዳግ ኣሎ። ንናይ እምነት ሰብ ብዙሕ ኤግዛምፕላት ከተምጽኦ፣ ከምዚ ዶ፣ ከምዚ ዶ፣ ከምዚ ዶ ክትብል ትኽእል ኢኻ ምሽ? ዳሕራይ ግን እንታይ ኢኻ ትገብሮ? ከይፈተኻ ኢኻ ትሓድጎ። ምክንያቱ ልዕሌኻ እዩ ዝኸይድ ዘሎ። ልዕሊ ምርዳእካ እዩ ዝኸይድ ዘሎ። ከይፈተወስ እንታይ ይገብሩሉ? ሓዲግዎ ሳኦል። ሽዑ ኣብ እንታይ ይብሎ ኣብ ካልኣይ ሳሙኤል 22:35 ምሽ ነጊርዎ ኣብ ድብን ኣንበሳን እንዳበለ ዝዛረብ ነይሩ። ኣብታ ካልኣይ ሳሙኤል 22:30 ኣእዳወይ ንውግእ ኢሎ ቀላጽመይ ከኣ ቀስቲ ኣስራዚ ምእክታእ መሃረን ኢሎ። በቃ እግዚኣብሔር ኣብ በረኻስ እንታይ ገይርዎ እዩ ማለት እዩ? ጽቡቕ ገይሩ ዓሊምዎ እዩ። ከመይ ገይሩ እንታይ ይገብር? ነገራት መወዳእታ ይገብር። ነእዳው ኣሸጊሩና ዘሎ ብሩኻት ናይ ውልቃዊ ሽግርና ስለ ዘይፈታሕና ኢና ናይ ሓባር ሽግርና ዘይንፈትሕ ዘለና። እዞም ኩሎም ሰራዊት ንሪኦም ዘለና ኣቐዲሞም ነገራቶም ፈቲሖም ነይሮም ትኾኑ ንጎልያድ እቲ ናይ ሓባር እንታይ ምገበሩሉ? መወዳእታ ምገበሩሉ። ኣብ ቅድሜኻ ስታንድ ዝገበረ መወዳእታ ተዘይገበርካሉ ብሓባር እንታይ ትገብርን ኢኻ? ኣይትውድእን ኢኻ። እሱ ግን ኣብ ድብን ኣንበሳን እንታይ ይገብር ነይሩ? ይምንጥሎም ገለ ጥራሕ ኣይነብር። ዋላ ተወሲዶሞ ጽቡቅ ገይሩ ቦግ የብሎም ስለ ዝነበረ ንጎልያድ ካ በቃ ጎልያድ ከማን ሰብ ጥራ ይብል ገለ ክንሪኦ ከለና ሲ እቲ ኣስራዚ ክዳኑ ከማን ከም ድላዩ እንታይ ዘይገብሮ ዘየንቀሳቕሶ ነቲ ዋልትኡ ሲ ዝጸረሉ ዝነበረ ኣንበሳ ከማን ነጢሩ እንታይ ዝገብር ማለት እዩ ዝውርወር ኣብኡ ከማን እንታይ ገይሩኒ እዩ ኣድሒኑኒ ኢሉ። ቀስቲ በይንኻ ኩለኻ ኢኻ ትምሃሮ። ኣብ ሕልፍኛኻ ኢኻ ትምሃሮ። ኣብ ነጋራትካ ኢኻ ትምሃሮ። ኣብ ሽግራትካ ኢኻ ትምሃሮ። ሎሚ ሽግራትኩም እንተወዲና ሽግር ኤርትራ ክንወዲና ማለት እዩ። ኣብ ካልጋሪ ዝገዝእ ዘሎ መንፈስ ባዕልና መወዳእታ ክንገብር። መጀመርያ ግን ናትካ ነገር ክትውድእ ኣለካ። ኣብኡ ክትላመድ ኣለካ። ንክንደይ ሰብ ዳ ኣነ ብጣዕሚ እየ ከምዚ ገይሩ ኢልዎሲ ማሕ ከብሎ ተኮይኑስ ኣቐዲሙ እንታይ ገይሩ ኣሎ መሲልኩም? ጽቡቅ ገይሩስ ታርጌት ምህራብ ተማሂሩ ኣሎ በረኻ። እምበር ንክንደይ ሰብ ምፈግአ ነይሩ። ሓቀይ ዶ? ኣቐዲሙ ከምዚኣ ገይሩ ልክዕ ኣብዚኣ ግንባሩ እንታይ ኮነ ኣንሃሎ ይብልና ምሽ? ኣይሰሓተን። ኣብ ሓፂን እኮ ኣይሃረመን። በታ ቀዳመይቲ እያ። ምክንያቱ ኣቐዲሙ እንታይ ገይሩ እዩ? ታርጌት ምህራም ተላሚዱ እዩ። ከምዚ ኢልካ ስም የሱስ ካብ ኣፍካ ኣውፂኻ ዘይትፈልጥ ከመይ ጌርካ ኣብ ሓባር ከተውፅእ ትኽእል? ትብዓት እግዚኣብሔር ሓንቲ መዓልቲ ተዛሪብካ ዘይትፈልጥ ከመይ ጌርና በዳራሽ ክንዛረብ ንኽእል? ከመይ ኩነታት ምስ መፀ? ሎሚ ግን በቃ ነዚ ስም እዚ በቃ ብኣፍና ከነውፅእ ኢና። እሱ እዩ ዘለና። እንታይ ኣለኩም እንተኢሉና ካልእ የብልና፣ ስም የሱስ ኣለና። ጽቡቅ ገይሩ ዘንህል፣ ጽቡቅ ገይሩ ደው ዘብል ዳዊት ካ እሱ እዩ በቃ። ደስ ትብለኒ። ኪዱ ኣንብበለይ ባ ካልኣይ ሳሙኤል 22:35። 22:35 ካልኣይ ሳሙኤል። ብስም የሱስ ከንብቦ እየ። ነእዳወይ ውግእ ንቐላጽመይ ከኣ ቀስቲ ኣስራዚ ምግታእ መሃረኒ። መሃረኒ። ትምህርቲ ብሓንቲ መዓልቲ እንታይ ይገብርን እዩ? ኣይመጽእን እዩ። ቀስቲ ኩሉ ነገር እንታይ ገይርዎ እዩ? ምሂሩ። ኣበይ ተማሂሩ መሲልክን? ጉስነት፣ ኣብ ጉስነት ከሎ። ኣብ ዳእሰይ ኣይኮነን። ኣብ ዳእሰይ እሞ ምረኣይዎ ነይሮም ከማን። ምተምሃሩ ነይሮም። ኣብ ዳዊት በይኖም እግዚኣብሔር እንታይ ገይርዎ? ምሂርዎ። ካብኡ ኸዓ ንጎልያድ እንታይ ገይሩሉ? ከይዱ ጽቡቅ ገይሩ። ሕጂ ከተንህል ዲኻ ደሊኻ? ደው ዲኻ ከተብል ደሊኻ? ተምሃር። ስም የሱስ ጸውዕ። ቃል ኣምላኽ ተዛረብ። ሴፍካ ምዘዝ። ምሽ ቃል ኣምላኽ ሴፍ ይብለና? ምዘዞ ሎሚ ኣውጻዮ። ተዛረቦ ንኹነታትካ። ኮናታትካ ኣብኡ ደው ምስ በለ ጽባሕ ኣብ ኣዳራሽ ደው ከተብል ኢኻ ብሩኽ። ተኺልካ ኣብ ኣዳራሽ ኣይጅመርን እዩ። ስም የሱስ ምጽዋዕ። በይንኻ ኢኻ ትጅምር። ብነገርካ ኢኻ ተርሕቕ። ዳዊት ኣበይ ጀሚሩ? ቀስቲ ዝመሃሮ ኣብ በረኻ። መን? ወላ ሓደ ሰብ ዘይርእዮ። ስድርኡ እንታይ እንዳበልዎ ከሎ፣ ኪድ ኣቦኻ ኣሕዋቱ ንእሽተይ እንዳመሰሎም፣ ቆልዓ እንዳመሰሎም፣ እንዳተረስዐስ ብእግዚኣብሔር ግን እንታይ ገይሩ ማለት እዩ? ይረኣይ፣ ይመሃር ነይሩ። ይመሃር ኢና፣ ንሕና ከዓ ተምሃሮ ኢና። ምሽ ተምሃሮ ኢና፣ መምህር ኣለና፣ ምሽ ተምሃሮ ኢና። ተኺልካ ይጅመርን እዩ ብሩኻት። ስለዚ ኢና ከዓ ኩነታትና ለይትን መዓልትን እንዳተዛረበና ምርኮ ንነብር ዘለና። ምሽ ምርኮ ንነብር ኣለና። ሎሚ ኣነ ንስኻትኩም እንታይ ንገብረሉ ኢና? ስም የሱስ እዩ። በቃ ሓደ ካብቲ ጽዋርና ስም የሱስ እዩ። ምክንያቱ ቀስቲ የብልናን። እንታይ ኢልዎ? እስኻ ብሴፍ ትመጻኒ ኣለኻ፣ ኣነ ግን እንታይ ኢልካ? ብእግዚኣብሔር እዩ ዝመጸካ። ትውግእ ናይ መን ይመሲልኩም ብሩኻት? ናይ እግዚኣብሔር እዩ። ተዓወት ግን ናህና እዩ። ግን እስኻ ስም የሱስ ክትጠቅስ ከለኻ፣ ስም እቲ ኸዓ ምርኮ፣ እሶም ይርዕዱ እዮም። ኣቐዲሞም እዮም እንታይ ዝገብሩ መሲልካ? ክስታይ ዝገብሩ። እቲ ስም እዩ ባዕሉ እንታይ ዝገብር ዝሰርሕ። ናትካ ዘይኮነ፣ ናትካ ምጽዋዕን ምእማንን ጥራሕ እዩ ዘድሊ። ሓይሊ እቲ ስም የሱስ ንረዳእና። ሕጂ ኣብታ 38 ክደግማ እየ ምኸምባይ። ሳኦል ድማ ንዳዊት ክዳውንቱ ከደኖ፣ ኣብ ርእሱ ኸዓ ቆራዕ ርእሲ ኣስራዚ ገበረሉ፣ ድርዒ እውን ከደኖ። ዳዊት ድማ ነቲ ሴፍ ኣብ ልዕሊ ክዳኑ ተዓጥቀ። ምዃድ ኣይፈተነን ነበረ እሞ ክኸይድ ጀመረ። ዳዊት ከዓ ንሳኦል፣ "ፈቲነዮ ኣይፈልጥን እየ እሞ ምስ እዝስ ክኸይድ ኣይክእልን እየ" በሎ እሞ ዳዊት ድማ ካብኡ ኣራገፎ። ምክንያቱ እቲ ክዳውንቲ ንዖም ዝኾነ ሲ፣ ንዖም ዘይተኸላኸለሎም፣ ንዖም ኣብ ውግእ ዘይቆሞም ሲ፣ ከመይ ገይሩ ንዳዊት ክኾነ ይኽእል? ሕጂ ንሕና ከዓ መጽሓፍ ቅዱስ እንታይ ይብለና? ቀልስና ይብለና። ምስ ሕልቅነትን ስልጣናትን ምስ መናፍስቲ እከያት ኣብ ሰማይ ዳይ እምበር ምስ ደም ስጋን ኣይኮነን። ሕጂ ምስ ደም ስጋን ማለት እንታይ ማለት እዩ? ከምዚ ናይ ሳኦል ክዳን ምግባር ማለት እዩ። ሳኦል ንዳዊት ዝገበረሉ እዩ። ኣቐዲምካ እንታይ ኢኻ ትገብር? ኣብቲ መንፈሳዊ ዓለም ኢኻ ትስዕር። ሪዛልትኻ ኣበይ ትሪኦ መሲልካ? ኣብዚ ጉሁድ ዓለም። ነገራትና እንተ ተታሒዙ ኣቐዲሙ ኣብቲ መንፈሳዊ ዓለም ብኣና ተታሒዙ ስለ ዘሎ እዩ። ምክንያቱ ኩሉ ካብ ዘይረአይ እንታይ ገይሩ ማለት እዩ? ናብ ዝረአይ መፅዩ። ትኺሉ ኣይመፅእን እዩ። ወዝቢ የለን። ኣብቲ ዘይረአይ ዓለም ይመፅእ ምሽ? እስኻ ከዓ ቀልስካ ኣብኡ ምዃኑ ፈሊጥካ ኣብኡ እንታይ ትገብር ማለት እዩ? ሕልፍኛኻ ኣቲኻ ገዛኻ ዕፁ ኢልካ። መን እዩ እቲ ንጉስ? 14 ዓመት ተወሳኸሉ መንፈስ እስቅያስ ምናምን መንደቕ ጥምት ኣቢሉ እንታይ ገይሩ? ጣዕ። ንሕና ከዓ ኩነታትና በዚ ክንሪኦ ከለና ጥውይ ኢልና ጣዕ ነብላ ማለት ኢና። ስም እግዚኣብሔር ንፅዋዓሉ ኣብ ሪዛልት ከዓ ክንሪኦ ኢና። ድሕሪ ሕጂ ምስ ስጋን ደምን እንታይ የብልና? ርክብ የብልና። ቅልስና ምስ መን እዩ? ምስ ሕልቅነትን ስልጣንን። ኩሉ ብርኪ ከዓ እንታይ ገብረሉ ይመሲልኩም? ይንብርከኸሉ እዩ ንስም እዚ። እስኻ ምፅዋዕ ጥራሕ፣ ምፅዋዕ፣ ምፅዋዕ ጥራሕ ይበቃ። ብእምነት ምፅዋዕ በቃ። እዚ ስም እዚ ክፅዋዕ ከሎ ብሩኻት ብዙሕ ምፍታሕ እዩ ዘሎ፣ ብዙሕ ተኣምራት እዩ ዘሎ። ግን ንሕና ናህና እንታይ ይተርፍ ኣሎ? ታራናን ታራ እግዚኣብሔርን ዝበሃል ኣሎ። እቲ ስም እቲ ክሰርሕ ተኮይኑ ክፅዋዕ ኣለዎ። ኣብዚ ኣየር ክመልእ ኣለዎ። ኣብ ኣእምሮ ክሰርሕ ኣለዎ። ኣብ ልዕሊ ሕማም ክፅዋዕ ኣለዎ። ስጋብ ዘይተፀውዐ እንታይ ይገብርን እዩ? ሕጂ እቲ ውግእ ናይ እግዚኣብሔር እዩ። ተዓወት ግን ናህና እዩ። እቲ ውግእ ናይ እግዚኣብሔር ምዃኑ ፈሊጥካ ንእግዚኣብሔር ንኽስለፈልካ ግን ኣሕሊፍካ ምሃብ ናህና ታራ እዩ። ኣብ ክስታይ ክጅምር እየ፣ ኣብ 41። እቲ ፍልስጤማዊ ኸ እናሰጎመ ናብ ዳዊት ቀረበ። እቲ ዋልትኡ ዝጸውር ሰብኣይ ድማ ቀቅድሚኡ ይኸይድ ነበረ። እቲ ፍልስጤማዊ ኸ ንዳዊት ኣተኪሩ ምስ ረኣዮ፣ ንሱ ቀይሕ መልክዐኛ ኮተቴ ነበረ እሞ ነዓቖ። እቲ ፍልስጤማዊ ድማ ንዳዊት፣ "ብበትርን እትመጽኣኒ ኣነ ከልቢ ዶ እየ?" በሎ። እቲ ፍልስጤማዊ ኸ ንዳዊት በማልኽቱ ረጎሞ። በቃ ኩላ ግዜ ሰይጣን እንታይ ይገብር ይመስልካ? ወርድ እዩ ዘውፃልካ፣ ቃል እዩ ዘውፃልካ። ንጎ ንጎ ንጎን ምሸትን መፂኡ ንዖም እንታይ ይገብረሎም ነይሩ ማለት እዩ? ይጓዝመሎም ነይሩ ንደቂ እስራኤል ምሽ? ንጎልያድ፣ ንዳዊት ከዓ እንታይ ጀሚሩ? ኣቐዲሙ ሰይጣን እቲ ኩነታት ከይኮን ከሎ ብዘረባ ብቓል ገይሩ እንታይ ዝገብረካ? ኣብ ከምዚ ክሰ የእትወካ፣ ኣብ ከምዚ ኣብ ማእሰርቲ የእትወካ፣ ኣብ ኔት የእትወካ። ሕጂ ኸ እንታይ ገይርዎ? ከምቲ ልማዱ ዝዛረቦ ነይሩስ በማልኽቱ እንታይ ገይርዎ? ክረግሞ ከሎ ኣቐዲሙ ኩነታት ኣባና ከይኮነ ከሎ እቲ ክስታይ ይመጽእ፣ እቲ ዘረባ ከምዚ ከይከውን ንጽባሕ፣ እዚ ከየጋጥመኒ ናቱ ኢንፎርሜሽን ንረክብ እሞ እቲ ኢንፎርሜሽን ከዓ እንታይ ተቐዳዲሙ ኣብ ናቱ ኔት የእትወና። ኣብ ኣእምሮና ስለ ንህረም ዘለና ካብ ኣእምሮኻ ክትህረም ከለኻ ከዓ እንታይ ኣይትሓስብን ኢኻ ምስልካ። ስለዚ ልዕል ዝበለ ሓሳብ ይብለና መጽሓፍ ቅዱስ። ነዚ ልዕል ዝበለ ሓሳብ ብፍልጠት ኣምላኽ ኢኻ እንታይ ትገብሮ? ትቕይሮ። እንታይ ይብለና ኣብ ሮሜ 12 ከዓ? ብምሕዳስ ሓሳብኩም ተለወጡ። ነንዝመፀ ዝዛረበካ ቃል ግብረ መልሲ ክትህብ ተኾንካ ሓሳብ እንታይ ክትገብር ኣለካ? ንዑ ዝኸውን ክህልወካ ኣለዎ። በማልኽቱ እንታይ ገይርዎ ኢልዎ? ረጊምዎ ኢሉካ። ጎልያድ ቀዳማይ ቅድሚ እቲ ፅዋሩ፣ ቅድሚ እቲ ሴፉ እንታይ እዩ? ሓይሉ ኣብ ምንታይ? ኣብ ኣፉ እዩ ነይሩ። ነቲኦም ንጎን ምሸትን ነዚ ከዓ ትቕብል ኣቢሉ ከም ተኣመሉ። እዚ ሰይጣን ቀዳማይ ዝገብሮ መሲልካ ከየጥሓለካ ኣጥሒለኪ ይብለካ፣ ከይመኸንካ መኺንኪ ይብለካ፣ ክትሓልፈልካ ኣይሓልፈልክን ይብለካ። ሽዑ ንስኻ ኣይሓልፈለይን ኢልካ ከይሰጎምካ ትተርፍ። ባሕሪ ኤርትራ ኣብ ቅድሜኻ ይቐውም፣ ገለ የምጻልካ። ሽዑ እንታይ ትገብር? ኣይትስጉምን ኢኻ። ሽዑ እንታይ ኢኻ ትገብር? ተጉረምርም ጥራሕ ኢኻ። ኣቐዲሙ ናይ ሰይጣን ሓይሉ እንታይ? በቃ ዘረባ እዩ። ንኹሎም ከዓ እንታይ ይብሎም? ኣቐዲሙ ብሓሳብ እዩ ዝመጾም። ንይሁዳ እንታይ ገይሩ? ሓሳብ ኣእትዩ። ንኹሎም እንታይ ዝገብር? ሓሳብ የእትወልካ እሞ ናይ ሓሳብ እንታይ ትኾን? ምርኮኛ እንዳኾንካ ትኸይድ። ኣብ ኣእምሮኡ ዝተባላሸወ ሰብ ከዓ ኣብ ሪዛልት እንታይ ይጋገይ? ምኽንያቱ ኣእምሮ ፓርት ኦፍ ናይ ነፍሲ እያ ምሽ? ኣብ ኣእምሮኻ እንተተሳዒርካ ኣብ ኩሉ ነገር ኢኻ ትሰዓር። ስለዚ መጽሓፍ ቅዱስ እንታይ ይብለና? ብምሕዳስ ሓሳብኩም ተለወጡ ይብለና። ነዚ ዓለም እዚ ኣይትምሰሉ። ሕጂ ከምዚ ግበር፣ ከምዚ ግበር፣ ከምዚ ምስ ጎልያድ ክትጋጠም ተኾንካ ናይ ጎልያድ ክዳን ግበር ኣይኮነን ዝበልካ፣ ሓሳብ ኣምጽእ ይብለና መጽሓፍ ቅዱስ። ንሽግርካስ ሓሳብ ኣምጻሉ፣ ፍልጠት ኣምጻሉ። ብሩኻት ፍልጠት ኢና ንስእነሉ ዘለና። ምኽንያቱ እንታይ ኣለና? ናይ 20 ገለመለን ዓመታትና፣ ናይ ዓመታትና፣ ናይ ገለመለ ዓመታትና፣ ናይ ፍልጠትና እንታይ እዩ ዘሎ መሲልካ? ንሱ ኢንፎርሜሽን እዩ ዘለና። ኢንፎርሜሽን ካብ ኢንፎርሜሽን እዩ ዝቕየር። ንዓቢ እየ ዝበለካ ነገር ሲ ዓቢ እግዚኣብሔር ስጋብ ዘይበልካሉ ሓሳብ ኣይቅየርን እዩ። ሕጂ ንሽግርካ መጀመርታ ሓሳብ ኢኻ ክተምጻሉ፣ ፍልጠት ኢኻ ክተምጻሉ ማለት እዩ። ኩነታት ብዘይገድስ እግዚኣብሔር ግን እንታይ ይብል ብዛዕባ እዚ ኩነታት? ንዓ እንዳበሎ ንጴጥሮስ፣ ንሱ ኸዓ ንዑ ርእዩ ፈሪሑ ኢሉ ሓሳብ መጺዎ። ናይ ምንታይ መጺዎ? ናይ ሓሳብ። ካብኡ ክጥሕል ከሎ ንሪኦ። እታ ቀዳመይቲ ሓሳብ ደኣ ዘይተረድኣ። ምክንያቱ እታ ቀዳመይቲ ከተሰጉም ጥራሕ እያ ክኢላ። ሕጂ ሓሳብ ብሓሳብ እዩ ዝቕየር። ሓሳብ ዝበሃል ነገር ክንረክብ ኣለና። ፍልጠት ዝበሃል ነገር ክህልወና ኣለዎ ማለት እዩ። ነፍሲ ብፍልጠት እያ ትናገፍ። ብሩኻት፣ ነፍሲ ብምንታይ ትናገፍ? ብፍልጠት እያ። ስለዚ ኩሉ ብሽም የሱስ ኣይወፅን እዩ ማለት እዩ። ብፍልጠት ከዓ እንታይ ኣሎ? ምንጋፍ ኣሎ። ኮፍ ኢልካስ ትናገፍ፣ እንዳተምሃርካስ ትናገፍ፣ እንዳተረዳእካስ ትናገፍ። ሕጂ ጎልያድና ንሕና ብፍልጠት ኢና እንታይ ክንገብሮ ማለት ኢና? ከነርሕቆ። ወላ ሓደ ሰብ ከዓ እንታይ ገብረልናን እዩ? ኣየርሕቐልናን እዩ። ክነብር እየ እንተ ኢልካ ከዓ ኣብቱ እዩ ማለት እዩ። ንፈልጦ ዘለና ክርስትና። ኣብ 47 እንታይ፣ እቲ ውግእ ናይ እግዚኣብሔር እዩ እሞ፣ እግዚኣብሔር ብሴፍን ኩናትን ከም ዘይኮነ ዘድሕን ብዘላ እዛ ማሕበር እዚኣ ምእንቲ ክፈልጥ፣ ንሱ ንኣኻትኩም ኣብ ኢደይ ክህበና እዩ ኢሉካ። ምድሓን ብምንታይ ኣይኮነ ንብል ኣሎ? ብሴፍን ብኩናትን። ናትካን ናተይንስ ሓደ ኣይኮነን። እንታይ ማለት እዩ? መቃለሲና። ኣነ ብስም እግዚኣብሔር ዝመጽእ፣ ንስኻ ግን ብምንታይ ኢኻ ትመጽእ? ብሴፍ ኢኻ ትመጽእ። ሕጂ ሰይጣን ብዝኾነ ይምጻእ፣ ንዓና ግን ኣለና። ሴፍ ኣለና። መጽሓፍ ቅዱስ እንታይ ኢሉና? ሴፍ ቃል ኣምላኽ ኢሉና። ቃል ኣምላኽ ክህልወና ኣለዎ። ኩላ ግዜ ቃል ኣምላኽ እንተለካ ኣቐዲምካ ኢኻ ትጥቃዕ። መምስ ተሃረምካ ኣይኮንካ ናብ ባርነት። ምክንያቱ ዋልታ እምነት ቁራዕ ርእሲ ይከላኸለልካ ጥራሕ እዩ። ምሽ ርእስኻ ከይትህረም ቁራዕ ርእሲ ይከላኸለልካ። ዋልታ እምነት ይከላኸለልካ። ሴፍ ቃል ኣምላኽ ግን እንታይ ዝገብር? ኣቐዲሙ። ምክንያቱ ብክልቲኡ ኢኻ በሊሕ፣ ብሓደ ከይከውን። ንስኻ ጥራሕ እንታይ ኢኻ ትገብሮ? ክህልወካ ኣለዎ። ክትመዝዝ ኣለካ። ፍልጠት ክህልወካ ኣለዎ። ምሽ ፍሬንድ ክንከውን ኣለና ምስ ቃል ኣምላኽ። ሜዲቴት ክንገብር ኣለና። እግዚኣብሔር ምስኦም ከም ዘሎስ ኣይፈልጥን እዩ። እዚ ህዝቢ ኸ እንታይ ክገብር እዩ ማለት እዩ? ክፈልጥ እዩ። ድሕሪ ሕጅስ እንታይ ክገብር እዩ ማለት እዩ? ኣብ እግዚኣብሔር ክውከል እዩ። ሓደ ናይ እምነት ሰብ እንተሎ እኮ ንብዙሓት ሰባት እዩ ዝጠቅም ብሩኻት። ዳዊት ብምምፅኡ ሲ ነቲ ህዝቢ ኻስ ምድሓን ብእግዚኣብሔር ምዃኑስ እንታይ ክገብር እዩ ማለት እዩ? ከፍልጥ እዩ። የሱስ ጎይታ እዩ። እንታይ ይብል? ኢን ኮንክሉዥን ክንመጽእ ኢና። ቅድሚኡ ግን እታ እኪት መዓልትን ንምቋም ምእንትን ክንክእል ኢና። ኩሉ ምስ ኣስለጥኩም ከዓ ደው ክትብሉ ብዘሎ ኣጽዋር ኣምላኽ እንታይ ግበሩ ኢልካ? ልበሱ ኢልካ። ኣጽዋር ኣምላኽ ክንለብስ ኣለና። ንሕና ልክዕ ዳግም ዝተወለድና ዓቀይታይ ክርስቶስ ኮይንና ኢና። ወተሃደራት ወይ ከዓ ጸላእ እንታይ ጌርና ኢና? ኣፍሪና ኢና። ንጸላኢኻ ከዓ ብዘይገድስ ኣበይ ናይ ስቴጅ ኩላ ግዜ ንውድቀትካ ይስስእ። ምክንያቱ ብናይ የሱስ ክንሪኦ ከለና ክውለድ ከሎ ሲ ክቆትሎ ደልዩ ምሽ? ውላድ ከሎ ምሽ? ብሄሮዶስ ገይሩ ሒዞሞ ንግብፂ ሃዲሞም። ክፍተን ከሎ ን40 ምሽ? ንግዚኡ እንታይ ገበሮ ኢልና? ሓደጎ ይብለና። ኩላ ግዜ ሰይጣን እንታይ ይገብር? ኣብ ሓደ ደረጃ ክትበጽሕ ናቱ እንታይ ይገብር ማለት እዩ? ኣይሕልፈካን እየ ዝብል ኣሎ። ኩነታት ኩሉ ነገር። ነዚ ግን እኪት መዓልቲ ኩሉ ነገር እንታይ ምዃንና ትጉሃት ዓቀይታይ ክንከውን ኣለና። ስጋብ ከምኡ ዘይኮንና ኩላ ግዜ እንታይ ኢና ኣብ ሓደ ነገር ናብ ሓደ ሌቨል ከይከድና ኢና ክስታይ ንገብር ንሰግር። ካብ ሓደ ስቴጅ ናብ ሓደ ስቴጅ፣ ካብ ሓደ ስቴጅ ናብ ሓደ ስቴጅ እንዳኸድካ ናብቲ ለከ ብጽሕና እንታይ ትገብር ማለት እዩ? ትበጽሕ ማለት እዩ። ኣብ ሓደ ኮፍ እንተ ኢልካ በቃ ንዓ እሳ እያ በቃ ጥዒማትንላ ኢልካ ማለት ኣለኻ ኢኻ። ሕጂ ኩላ ግዜ ዓቀይታይ ምዃንካ ፈሊጥካ ምውጋእ ታራኻ ምዃኑ ክትፈልጥ ኣለካ። ሓደ ካብቲ ንዋጋኣሉ ማለት እዩ። ኣነ ብእግዚኣብሔር ምሽ ብእግዚኣብሔር ይመጸካ ኣለኹ ኢሎም ምሽ ናህና መዋግኢና ኸ ስም እግዚኣብሔር ኣለና። እንታይ ይብለና ምሳሌ 18:10? ስም እግዚኣብሔር ኢልዎ ጽኑዕ ግንቢ እዩ። ጻድቕ ከዓ እንታይ ይገብር? ናብኡ ጎዩስ ይዕቆብ ኢልና። መዕቆቢና ንዓና እንታይ እዩ? ስም እግዚኣብሔር እዩ። ንውግእ በቃ ከምዚ በቃ ትኽክል ንውግእ ፊት ንፊት ክሳይ ዝገብረልና ስም ኣለና። ስም የሱስ ኣለና። ኩሉ ብርኪ ዘበለ እንታይ ዝገብረሉ? ዝንበርከኸሉ። በቃ እንታይ ዘሸግረና ዘሎ? ሽም የሱስ ንጥቀሶ። ይውፃእ እዚ ሽም እዚ። ኣጽዋርና እኳ እዩ። ከምዚ ምሽ ሕጂ ናይዚ ግዜ እዚ በቃ እዚ ዓይነት ኣጽዋር እዩ በቃ ሞዴል ዘሎ ጽቡቕ ዘሎ ገለ ንብል ምሽ ከምኡ እዩ ስም እግዚኣብሔር። ምክንያቱ ሰይጣን ይፈልጦን ይንቀጥቅጦን እዩ፣ ይንቀጥቀጠሉን እዩ። ኣብ መዝሙር 118:11 ንምንታይ ኩነታት መጺእኒ ገለ ኣይንብልን ኢና። ኩነታት ብግዲ ኤቭሪ ስቴጅ ናቱ፣ ምሽ ናቱ ዲመን ኣለዎ። ሓንቲ ጆርሲ ሜየር ትብል ናይ ኣምላኽ ሰብ ከምኡ ትብል ነይራ። ናቱ ስቴጅ ሲ ነናቱ እንታይ ኣለዎ ማለት ነናቱ ፈተነ ኣለዎ ኢላ ተረዲ ነይራ። ሓደ ምኽንያቱ ክትድሕን ከለኻ ብፋሚልኻ ወይ ብገለ ብገለ ገለ ብዙሕ ትሓልፍ ነርካ ትኾን። ሕጂ ኸ ኩሉ ነናቱ ሽግር ኣለዎ። ግን እንታይ ገብሩኻ? ይኸቡኻ ጥራሕ እዮም እምበር እንታይ ገብሩኻን እዮም? ኣይስዕሩኻን እዮም። ንምንታይ ከቢቦምና ኣይትብልን ኢኻ። 118:11 መዝሙር እንታይ ይብል? ከበቡን እወ ከበቡን ብስም እግዚኣብሔር ክቆርጾም እየ ኢልካ። ክኸቡኻ እዮም፣ ክመጹኻ እዮም። ብሓደ ክመጹ እዮም፣ ብሸውዓተ ግን እንታይ ክገብሩ እዮም? ክሃድሙ እዮም። ምክንያቱ ኣብዚ ቅድሚ እዚ ስም እዚ ደው ዝብል የለን። ሕጂ እንዳተምሃርና ኮና እስከ እዚ ሽም እዚ ከምቲ ዝግባእ ይጥቀመሉ ኣለኹ ድየ? ይዛረበሉ ኣለኹ ድየ እናበልና እስከ ንሕሰቦ። ኣፅዋር እኳ እዩ ዘለና። መስ ኣፅዋርና ከለና ኮይና ንማረኽ ዘለና። እዚ ህዝቢ እዚ እኮ ፍልጠት ጥራሕ ይጎዲልዎ እምበር ሰልፊ እግዚኣብሔር ናብ ኣምላኾም ምዃኑ ቀደም ይፈልጡ እዮም። ካብ ወለዶም እውን እንዳሰምዕዎ መፅኦም እዮም። ግን እንታይ ክገብሩ ይከኣሉን እዮም? ፍልጠት። እዚ ስም እዚ እንታይ ይገብር እዩ? ነጋንንቲ እንታይ ይገብር እዩ? የርዕድ እዩ። ንሕና ኸ እዚ ስም እዚ ክንድሕነሉ፣ መጀመርታ ክንድሕነሉ ኢና ተዋሂብና። እንታይ ይብሎም ኣብ ግብሪ ሃዋርያት ከዓ? በየናይ ጌርኩሞ? በዚ ስም እዚ፣ በዚ ስም እዚ ትምህርትን ተኣምራትን ትገብር። ወርቅን ብሩርን የብልካን ክኸውን ይኽእል እዩ፣ ስም የሱስ ግን ኣለና ብሩኻት። ካልእ የብልናን ክኸውን ኣለና፣ ጽቡቕ ኣለና ስም የሱስ። እዚ ስም እዚ የሱስ እንታይ ኢና ክንገብሮ ዘለና? ክንጥቀመሉ እዩ ዘለና። መዝሙር 91። 14። ኣጥቢቑ ስለ ዘፍቀረኒ ከናግፎ እየ፣ ንስመይ ስለ ዝፈለጦ ኸ ከልዕሎ እየ። እንታይ ኢልና? ንስመይ ስለ ዝፈለጦ ከልዕሎ እየ ኢልካ። ስም እግዚኣብሔር ምፍላጥ ጥራሕ ምልዓል ኣሎ ብሩኻት። እስኻ ምፍላጥ እዩ ታራኻ። ካልኣይ ኣብታ 15 ካ እንታይ ይብል? 15፣ ክጽውዓኒ ኣነ እውን ክምልሰሉ እየ። ብጸበባ ምስኡ ክኸውን እየ፣ ከናግፎን ከኽብሮን እየ። ሽግር ናይ ደቂ እስራኤል መን እዩ ነይሩ? ጎልያድ እዩ ነይሩ። ጸበቦ ምሽ? ስም እግዚኣብሔር ግን እንታይ ይገብሮም? ናብ ራህዋ የእትዎም። ንሕና ኸ ነዚ ስም እዚ ክንፈልጥ ከለና ራህዋ እዩ ዘለና፣ ዓወት እዩ ዘለና። እዚ ስም እዚ ግን ናይ መን እዩ? ናተይ ናትኩምን ታራ እዩ። ኣብ መወዳእታ ሽዑ ነዊሕ ዕድመ ክጸግብ እዩ፣ ምድሓን ከዓ ክርኢ እዩ። እዚ ስም እዚ እዩ ዘለና ብሩኻት። ኣብ ልዕሊ ኣጋንንቲ፣ ኣብ ርእሲ ኩሉ ሽግራት እንታይ ዝገብር ማለት እዩ? ዝገዝእ፣ ዝማርኽ፣ ዘንበርክኽ እዩ ዘለና። ኣብ ኣየርና የሱስ እዩ ጎይታ፣ ኣብ ነገራትና የሱስ እዩ ጎይታ። ሕጂ እውን እዩ። ሕጂ እውን እታ ኢዱ እንታይ ትገብር እያ መሲልኩም? ተኣምራት ትገብር እያ። ሓንቲ ባና ዝጎልድ ዘሎ ፍልጠት ዝበሃል፣ በቃ እዚ ስም እዚስ ንፈልጦ ዲና? ኪኖ ፍልጠት እዩ። በቃ ኖርማል ስም ኣይኮነን ብሩኻት። እዚ ምስ ወደቕካ ወይ ገለ መለ ተልዕሎ ስም ገለ ኣይኮነን። ኪኖ ሕልፍ እዩ ዝብል፣ ሓድሽ ነገር ዝገብር፣ ዝፈጥር። ኣይንድነቕን ኢና ስም እዚ። በቃ ከምኡ እዩ፣ ከም ልማዱ እዩ ዝገብር። እቲ ህዝቢ ግን ብኣምላኹ እንታይ ክገብር ኣሎ? ክፈልጥ ኣሎ። በዚ ፍልጠት እዚ እንታይ ክገብር ኣሎ? ክወፅእ ኣሎ። ናተይ ናትኩምን ኣፅዋርና መን እዩ ሕጂ? ስም የሱስ እዩ። ስም የሱስ ከዓ መፀዊዕና ጥራሕ ኣይኮነን። ከምዚ ከምዚ ጥራሕ ኣይኮነን። ስም የሱስ ተኣምራት ይገብር እዩ፣ ሓድሽ ነገር ይገብር፣ የናግፍ እዩ፣ የሳግር እዩ፣ የውፅእ እዩ። በቃ ተራ ስም ኣይኮነን። እንታይ ኢልካ? በየናይ ተኣምራት ጌርኩሞ ኢልዎ ምሽ? ምክንያቱ ተደኒሱ እዩ ምሽ? በቃ በዚ ስም እዚ ኢልዎ። ይፈልጥዎ እዮም ዝሰቐልዎ። ምክንያቱ ኪኖ ምስቃል ይኸይዱ። ካብ ምስቃል ሲ እንታይ ገይሩ? ሞት ሒዙ እንታይ ክገብሮ ማለት እዩ? ዘይከኣለ። ሞት እንታይ ገብሮን? ኣይሰዓሮን። ምክንያቱ ንሰለስተ መዓልቲ መሲልዎ ይኸውን። ከም ልማዱ ገይሩ ምሽ? ሞት ከም ልማዱ። ምክንያቱ ዝሞተ ስለ ዘይተስአ ከም ልማዱ ገይሩ። እዚ ስም እዚ ግን ሓድሽ ነገር ማሪኹ ንማሕበሩ ኸ እንታይ ገይሮ መሲልክ? ሂብዋ እዩ እዚ ስም እዚ። እዚ ኸ ንዓና ኸ ኣብዚ ምድሪ እዚ ኣብ ካልጋሪ፣ ኣብ ህይወትና፣ ኣብ ሽግራትና እዚ ስም እዚ ጎይታ እዩ። ኩሉ ብርክኻ እንታይ ገብረሉ እዩ? ይሰግረሉ። ስቕ ኢልና ኣይኮናን የሱስ የሱስ ንብል። በቃ እዚ የሱስ እዚ በቃ ሓድሽ ነገር ዘለዎ የሱስ እዩ። ዘሳገር እዩ። በቃ ዝም ብየ በቃ ሓደ ከምኡ ብል ነይሩ ናይ ኣምላኽ ዝም ብየ እኮ አይደለም የሱስ የሱስ ዝብል እዩ ማለት እዩ። ምክንያቱ ብኩሉ ነገር የሱስ እንታይ ይገብር እዩ? መወፅኢ ኣለዎ። ሎሚ ህዝቡ ግን እንታይ ይደሊ ኣሎ? በቃ ክፅውዖን ክውከሎን በዚ ስም እዚ ፅላል ክረክብ ይደሊ ኣሎ እግዚኣብሔር። ክንፅውዕ ኢና ብሩኻት። በቃ ኣብ ማሕበርና፣ ኣብ ህይወትና ብስሙ ምእማን ኢልዎ። ነዚ ትሪእዎ ዘለኹም ሰብኣይ እንታይ ገይሩ? ኣጽኒዕዎ ኢልዎ። በቃ እዚ ስም እዚ ንምድሓን ዝኸውን ስም እዩ ብሩኻት። ተራ ስም ኣይኮነን። እስከ ንበሎ በቃ ኣብ ማሕበርና የሱስ እዩ በቃ ጎይታ። ኣብ ምርዳእና የሱስ እዩ ጎይታ። እግዚኣብሔር ልዕል ዝበለ እስከ ኣምጽዎ። በቃ እቲ ጎልያድ ትኸውን ኣብ ቅድሜና ደው ዝብል ዘሎስ እንታይ እዩ? ኣብ ኢድካሲ እንታይ ኣለካ ኢልዎ ንሙሴ ምሽ? ኣብ ኢድካ፣ ኣብ ኣፍና እንታይ ኣለና ብሩኻት? እስከ በቃ የሱስ ክንብሎ ኢና በቃ። እስከ ስጋብ ሕጂ በቃ ን40 መዓልቲ ድዩ ን40 ዓመት ድዩ ን30 ድዩ ንብዙሕ ዓመት በቃ ጎይትቱ ዝነበረ ሎሚ የሱስ ክንጽዋዓሉ ኢና። ተራ ስም ኣይኮነን። ትውግእ ናይ እግዚኣብሔር፣ ተዓወትና ናይ፣ ምኽንያቱ የሱስ እንታይ ገይሩ እዩ? ማሪኹ እዩ። የስ፣ ስቕ ኢልና ኣይኮንናን የሱስ ንብል። መጸውዒ ጥራሕ ኣይኮነን። ምድሓን ዝህብ እዩ። ድሒናሉ ኢና እኮ ብሩኻት። ሕጂ ኸኣ በቃ ህይወት ዝቕጽለሉ፣ ኣብ ቅድሜና ስታንድ ዘይገብረሉ ነገራት ስም ኣለና። ስምካ፣ ስምካ እዩ በቃ ምንጋፍ። ስምካ ሓርነት ኣለዎ። ስምካ ምውፃእ ኣለዎ። ስምካ በቃ ናብቲ ተፀዋዕናሉ ደስቲኒ የብፅሕ እዩ። ስም የሱስ፣ እስከ ስም የሱስ ንበሎ። በቃ ብኸናፍርና እስከ ሎሚ ይውፃእ። ስጋብ ሕጂ ማግኒፋይ ጌርና ንኸውን ኢና፣ ብዙሕ ነገር ኣዕቢና ንኸውን ኢና፣ ወይ ከዓ ጎጉል ጌርና ንኸውን ኢና ናይ ብዙሕ ነገር። ሎሚ ግን የሱስ በቃ ብዛዕባ ጎልያድ ምፍላጥ በቃ ይኣኽለና። የሱስ ስምካ በቃ መላኺ እዩ፣ ገዛኢ እዩ፣ ጎይና ንምዕቆበሉ እዩ፣ ዋልታና እዩ። በቃ ተራ ስም ኣይኮነን፣ ንማሕበሩ ዝሃባ ስም እዩ። በቃ ብስመይ ኢልካ ሓደ ነገር እኳ እንተለመንኩም ኢልና መለመኒና ስም እዩ። ኩሉ ብርኪ ዘበለ ዝንብርከኸሉ፣ ኩሉ ልሳን ዘበለ በቃ እግዚኣብሔር በቃ ስም እዚ በቃ ንፅውዖ ኣለና። ስምካ መናገፊና እዩ፣ ሓርነት ዝበና እዩ። ስቕ ኢልና ኣይኮናን የሱስ የሱስ ንብል። ክጽውዕ ክደጋግሞ፣ ክጽውዕ ክደጋግሞ፣ ሎምስ ስሙ ሓይሊ ኣለዎ። ክጽውዖ ክደጋግሞ፣ የሱስ ሎሚ እውን ስሙ ቅብኣት ኣለዎ። ክጽውዖ ክደጋግሞ፣ ክጽውዖ ክደጋግሞ፣ ክጽውዖ ክደጋግሞ፣ ክጽውዖ ክደጋግሞ፣ ክጽውዖ ክደጋግሞ፣ ስሙ ክጽውዖ፣ ስሙ ክደጋግሞ፣ ስሙ ክጽውዖ፣ ስሙ ክደጋግሞ፣ ስሙ ሓይሊ ኣለዎ፣ ስሙ ምሕረት ኣለዎ፣ ስሙ ፈውሲ ኣለዎ፣ ስሙ ክጽውዖ። ሃሌሉያ። ክደጋግሞ፣ ክጽውዖ ክደጋግሞ፣ ክጽውዖ ክደጋግሞ፣ ክጽውዖ ክደጋግሞ። የሱስ ሎሚ እውን ስሙ ሓይሊ ኣለዎ። ክጽውዖ ክደጋግሞ፣ የሱስ ሎሚ እውን ስሙ ቅብኣት ኣለዎ። ክጽውዖ ክደጋግሞ፣ ክጽውዖ ክደጋግሞ፣ ክጽውዖ ክደጋግሞ። ክደጋግሞ ክጽውዖ እየ ክደጋግሞ ክጽውዖ እየ ክደጋግሞ ስሙ ክጽውዖ እየ ስሙ ክደጋግሞ ስሙ ክጽውዖ እየ ስሙ ክደጋግሞ ስሙ ሓይሊ ኣለዎ ስሙ ፈውሲ ኣለዎ ስሙ ቅባት ኣለዎ ስሙ በረኸት ኣለዎ። ሃሌሉያ ሃሌሉያ ሃሌሉያ። ሞይቱ እናተባህለ ኣሎ እናበለ ከም ልማዱ የንብረኒ ኣሎ ኣብ ብርኽቱ ከም ልማዱ የንብረኒ ኣሎ ኣብ ብርኽቱ ሞይቱ እናተባህለ ኣሎ እናበለ ከም ልማዱ የንብረኒ ኣሎ ኣብ ብርኽቱ ከም ልማዱ የንብረኒ ኣሎ ኣብ ብርኽቱ። ዓወት ዘልመደኒ ሎሚ እውን ምሳይ እዩ። ኢየሱስ ምሳይ እዩ። ኣንበሳ ምሳይ እዩ። ዓወት ዘልመደኒ ሎሚ እውን ምሳይ እዩ። ኢየሱስ ምሳይ እዩ። ኣንበሳ ምሳይ እዩ። ኢየሱስ ምሳይ እዩ። ኣንበሳ ምሳይ እዩ። እስከ እግዚኣብሔር ዝበለና ቃል ምስ መንፈስ ኮይንና እንዳምለኽና እስከ ነስተንትኖ ኣሕዋተይ። እግዚኣብሔር ብቃሉ ዝዛረብ ኣምላኽ እዩ። ሃሌሉያ። ክምህረና ጸኒሑ እዩ እግዚኣብሔር ብቃሉ። መንነትና ክንፈልጥ፣ ትሕት ክንብል፣ እቲ ናይ እግዚኣብሔር ቃል ክንጥቀመሉ፣ ንስም የሱስ ዝተዋሃበና ኣብ ህይወትና ክነስርሖ፣ ንነገራትና ንኹነታትና ክንዛረቦ፣ ንፍርሕታትና ኩሉ ጸጥ ክነብለሉ እግዚኣብሔር ክዛረበና ጸኒሑ እዩ። እስከ ነስተንትኖ ኣሕዋተይ፣ ነስተንትኖ ነዚ ቃል እዚ። ቃሉ ስልጣን ኣለዎ። እቲ ቃል ብእምነት ምስኦም ስለ ዘይሓበረ ኣይጠቐምምን ተባሂሉ ተጻሒፉ እዩ ንሰብ ዕብራውያን። ነገር ግን ሎሚ ንሕና ምስቲ ቃል ብእምነት ንሕበር ኣሕዋት፣ መታን ንህይወትና ዝጠቅም ክኸውን፣ መታን ኣብ ህይወትና ጠቓምነት ክህልዎ። እቲ ቃል ብባህሪኡ ዝጠቅም ዝሰርሕ ቃል እዩ። ምቕባል ምስራሕ ግና ናትና ግደ ይገብሮ ኣሕዋት። ሃሌሉያ። ማሮዳ ላባጋ ያላቡዳ ናማድ ያላቡስ ሜራ ባባ ባባ ሼክላዶና ማያ ላቦዳ ናማሳ። ሃሌሉያ። ከምዚ ኢልዎ፣ ተመሳሳሊ ከምዚ ዓይነት ፍርሒ ዝስምዖ ዝነበረ ኤርምያስ እግዚኣብሔር ከምዚ ኢልዎ፣ እምበኣርሲ ንስኻ ሕቖኻ ተዓጠቕ፣ ተንስእ እሞ እቲ ኣነ ዝእዝዘካ ኩሉ ንገሮም። ኣነ ኣብ ቅድሚኦም ፈራህ ከይገብረካስ ኣብ ቅድሚ ገጾም ኣይትፍራሕ። እንሆ ኣነ ንኹሉ ምድርን ንነገስታትን ይሁዳን ንሹማምታን ንኻህናታን ንህዝቢ ሃገራን ከም እተዓርደት ከተማን ከም ዓንዲ ሓጺንን ከም ቀጽሪ ኣስራዝን ገይረ ሎሚ ኣቑመካ ኣለኹ። ክዋግኡኻ እዮም፣ ግናኸ ምእንቲ ከናግፈካ ኣነ ምሳኻ እየ እሞ ኣይክስዕሩኻን እዮም ይብል እግዚኣብሔር ኢልዎ። ሃሌሉያ። በቃ ሎሚ እዚ ቃል እዚ ሎሚ ኣብ ህይወትና ይትረፍ። በቃ እግዚኣብሔር ብቃሉ ክዛረበና እዩ ጸኒሑ። እቲ ውግእ ክህሉ እዩ፣ ጎይታ ክሳዕ ዝመጽእ ወይ ናብ ጎይታ ክሳብ ንኸይድ። ነገር ግን ክዋግኡኻ እዮም፣ ግናኸ ኣይክስዕሩኻን እዮም ኢሉ። ሃሌሉያ። እግዚኣብሔር ምሳይ ስለ ዘሎ፣ እግዚኣብሔር ምሳኻ ስለ ዘሎ፣ እግዚኣብሔር ምሳኺ ምሳና ስለ ዘሎ፣ ክዋግኡ ነገር ግን ኣይክስዕሩን እዮም፣ ክፍትኑ ነገር ግን ኣይክዕወቱን እዮም። ሃሌሉያ። ኤላባዲዮላ ሼብራዳና ማያናስ ዘግቶ በዝግተት። ነፍሰይ ጸለየ። ኣበይ ኣሎ እዚ ኣምላካ እናበለ ከባጭወለይ ጸላኢ። ኣነ ግና ሓልዮተይ ኩሉ ኣብ የሱሰይ ኣውድቕ ኣለኹ። ኣይጥንጥነኒ ኣምላኸይ ኮነሉን ክርስንኣይ። ኣነ ግና ሓልዮተይ ኩሉ ኣብ የሱሰይ ኣውድቕ ኣለኹ። ኣይጥንጥነንን ኣምላኸይ ኣይኮነሉን ክርስንኣይ። የሃሌለዩ፣ የሃሌለይ፣ ይድንግጸለይ፣ ይድንግጸለይ። የሃሌለዩ፣ የሃሌለይ፣ ይድንግጸለዩ፣ ይድንግጸለይ። ይኹኖ ክብሪ ምስጋና፣ ይኹኖ ምስጋና ክብሪ፣ ይኹኖ ክብሪ ምስጋና፣ ይኹኖ ምስጋና። ክነብር ኣብ ቤት ኣምላኸይ፣ ክነግር ደግነት የሱሰይ። ሃሌሉያ። ክነብር ኣብ ቤት ኣምላኸይ፣ ክነግር ደግነት የሱሰይ። ሃሌሉያ። ኢየሱስ ስምካ ይባረክ ኢየሱስ። ሃሌሉያ። እግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። እስከ ስለቲ ዝነበረና ግዜ ድማ ኸዓ ሓቢርና ክነመስግን ኢና፣ ክንባርኾ ኢና ነዚ ኣምላኽ እዚ። እስከ ነመስግኖ በቃ። ውዳሴ ከናፍርና ንዕኡ ዝተኸፍተ ይኹን በቃ። ስለዚ ምሸት እዚ፣ ስለዚ ቃል እዚ፣ ስለቲ ዝነበረ መንፈስ፣ ስለቲ ዘሎ ሕጂ እውን ናይ እግዚኣብሔር መንፈስ ኣምልኾ ነመስግኖ። እግዚኣብሔር ሎሚ ከረስርሰና ስለ ዝፈተወ፣ ሪስቶር ክገብረና፣ ክፍውሰና፣ ክበጽሓና ስለ ዝፈተወ፣ ርግጸኛ እየ ብዙሓት ተበጺሕና ኣለና። ክብሪ ንኣምላኽ ይኹን። እግዚኣብሔር ነመስግነካ ኣለና። ኣምላኽና ኣምላኽ ሓቂ ስለ ዝኾንካ ተባረኽ። ብመንፈስካ ትግልገል እንኮ ኣምላኽ በይንኻ ስለ ዝኾንካ ክብሪ ንስምካ ይኹን። እግዚኣብሔር ኣምላኽና ሃሌሉያ። ዓቢ ስለ ዝኾንካ፣ ከም ቃልካ ስለ ዝኾንካ፣ እግዚኣብሔር እቲ ዝተዛረብካዮ እትገብር፣ እቲ ዝጀመርካዮ ድማ ኸኣ እትፍጽም ኣምላኽ በይንኻ ስለ ዝኾንካ ንባርኸካ ኣለና። ኣቦ፣ ስለ መንፈስካ፣ ስለ ቃልካ፣ ስለ ኩሉ ከኣልነትካ እግዚኣብሔር ተባረኽ። ጎይታ ብሽም የሱስ ክርስቶስ ሰሙናትና ኩሉ እግዚኣብሔር ንስኻ ባርኽ። ምውጻእና ምእታውና ኩሉ እግዚኣብሔር ንስኻ ባርኽ። ትሕዝቶና ዘበለ ኩሉ፣ ድቃስና ዘበለ፣ ጥዕናና ዘበለ ኩሉ ብሽም የሱስ ኣእምሮና ዘበለ ይባረኽ። ብጎይታ ብየሱስ ክርስቶስ ስም ሰላም ኣምላኽ ኣብ ህይወትና ይዕዘዝ። ሰሙናትና ብሰላም ኣምላኽ ዝተመልአ ይኹን። እግዚኣብሔር መንነትና መንነት ናትካ ክኸውን ንጽሊ ኣለና። ተማቐልቲ ኣምላኻዊ ባህሪ ናትካ ኮይንና ክንተርፍ ንጽሊ ኣለና። እግዚኣብሔር እንሆ ምውጻእና ዘበለ ኩሉ ብሽም የሱስ ብሩኽ ይኹን። እግዚኣብሔር ከም ምውጻእ ከም ምእታውና ስለ ዘይገበርካዮ ምውጻእና ብሓድሽ ለውጢ ብሓድሽ ምውሳኽ ስለ ንወጽእ ዘለና ክብሪ ኩሉ ንዓኻ ተጠቕሊሉ ይኹን። ብስም የሱስ ኣሜን። ሰላም ኪዱ።